ስምብራት ሓቀኛ ትረኻ መበል ራብዓይ ክፋል፣ ወትሩ ረቡዕ ረቡዕ። ተራኺ መምህር ደሴ ገብረኪዳን ወዲ ሕቡር። ምንጪ ካብ ታሪኽ ኤርትራ። ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ፣ ኣብ ዝሓለፈ ረቡዕ መበል ሳልሳይ ክፋል፣ ሶፍያ ንስምኦን ተገሪጫ ቻው ምስ በለቶ፣ ስምኦን ብሓሳብ ተዋሒጡ ኣብታ ዝነበራ ጠጠው ኢሉ እንከሎ፣ መራሒ ጋንትኡ ካብቲ ሓሳብ ከም ዘገላግሎን ኣብጺሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ኸኣ መበል ራብዓይ ክፋል ትቕጽል። መሬት ወገግ ክብል ዝጀመረ ገምጋም ኣኼባ ግንባር 6 ሰዓታት እኳ እንተቐጸለ፣ ዝሰልኪ ግን ኣይነበረን። ኣብ መወዳእታ እታ ብየማናይ ጫፍ ኣግፊሓ ንኣውገት ክትኣቱ ዝጀመረት ናይ መካናይዝድ ሓይሊ 42 ካብቲ ዓመታት ዝዓረደትሉ ቀይሕ ባሕሪ መሬት ወጺኣ ናብ ነዊሕ ጉዕዞ ምስ ቀጸለት፣ ኣብ መንጎ ታንክታት ስለ ዝተበላሸዋኣን ናይ ጎዳጉዲ መሰናኽላት ስለ ዘጓነፋን፣ ተደማሚሩ ኣብ ዝተዋህባ ሸቶ ክትበጽሕ ኣይከኣለትን። እታ ፍርቂ ለይቲ ኣጥቂዓ ኣውገት ተቖጻጺራ ዝነበረት በርጌድ 23 ኣጋር ሰራዊት፣ መሬት ክበርህ ምስ ጀመረ፣ ሕቖኡ ሂቡ ዝነበረ ጸላኢ ግምጥል ኢሉ ሞተራይዝድ ሓይሊ ተጠቒሙ ሓደጋ ወደቓ። እቲ ኩነታት ዝፈሸለ ኣብ ውሽጢ ኣትየን ዝነበራ ኣሃዱታት ዝተሃሰያን በዚ ምኽንያት ምዃኑ ድማ ኣብቲ ነዊሕ ሰዓታት ዝወሰደ ኣኼባ ነጸረ። ኣኼባ ክዛዘም ቁሩብ ምስ ተረፎ፣ ርእይቶ ሂቡ ዘይፈልጥ ተጋዳላይ ስምኦን ኢዱ ንላዕሊ ሓፍ ኣቢሉ፣ "ዝተፈለየ ርእይቶ ኣሎኒ" በለ። እቲ ክሃምም ዝጸንሐ ኣኼበኛ ድማ ንእለቱ ድምጹ ኣጥፊኡ ጸጥ በለ። "ስዉኣት ብጾትና ኣብ ማርሳ ተኽላይ ንሕምብስ ከም ዘለና እዮም ዝሓስቡ ዘለዉ። ሕጂ ኸኣ ሕኒኡ ዘይፈዲ ወዲ ኣድጊ ስለ ዝኾነ፣ ብኸመይ ነዛ ናይ ትማሊ ፍሽለት ንድብሳ ጥራይ ክንሓስብ ኣሎና" ምስ በለ፣ ኩሉ ተጋዳላይ ብጣቕዒትን ዕልልታን መሬት ኣናወጾ። ሶኒ 19 መጋቢት 1984 ሰሜናዊ ምብራቕ ሳሕል ብግመ ተሸፊኑ ስለ ዝነበረ፣ ንጉልባብ ሓጋዚ ረቋሒ እዩ ነይሩ። ልክዕ ፍርቂ መዓልቲ ጻዕቂ ዘለዎ ደብዳብ ከቢድ ብረት ንድፋዓት ወረርቲ ክድስቕ ከሎ፣ ጸላኢ ሽዑ ምሸት ኣብ ባራትን ምዝንጋዓትን ኣዳልዩ ስለ ዝነበረ፣ ፍርሁ ክንዮ ውራዩ ከይዝረጎ ምሽቓል ብቐትሩ መጥቃዕቲ ህዝባዊ ሰራዊት ኣይተጸበየን። ፍርቂ ሰዓት ኣብ ዘይመልእ ግዜ ግን ተጋደልቲ ነቲ 5 ዓመት ዝደልደለ ድፋዕ ቡምባታት እናደርበዩ ክሃጅምዎ ስለ ዝጀመሩ፣ ጸላኢ ዘይእመን ጋህዲ ከዶ። ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ፣ ስምብራት መበል ራብዓይ ክፋል ነዚ ትመስል ኣብዚ እውን ትውድእ። ኣብ ዝመጽእ ሰሙን ሓሙሻይ ክፋል ሒዘልኩም ክሳብ ዝመጽእ፣ ከምቲ ልሙድ ሕቶ፣ ርእይቶ፣ ሳብስክራይብ፣ ሸር ካባኹም ክጽበ እየ። ንሎሚ ኣብዚ ኣኽለና። ሰናይ ሰሰናዩ።